ዝርዝር ዜና። ማሕበራዊ ፍትሒ ንምስፋንን መነባብሮ ህዝቢ ንምምሕያሽን ዛጊት ተሰላሲሉ ዘሎ ልምዓታዊ መደባት ድልዱል ሰረት ንብሩህ መጻኢ ኣንጺፉ ከም ዘሎ ጸሓፊት ህግደፍ ኣብ ዞባ ዓንሰባ ገሊጻ። ወይዘሮ ኣመተ ንጉሰ ኣብ ንኡስ ዞባታት ዓተክሌዛንን ዒላ በርዒድን ኣብ ዘካየደቶ ሰሚናራት፣ ህዝቢ ኤርትራ ካብ ውልቃዊ ረብሓታቱ ሃገራዊ ዕላማታቱ ዘቐድም ውፉይ ህዝቢ ምዃኑ ጠቒሳ፣ እዚ ክብርታት ሕብረተሰብና ካብ ዓንድታት ዓወትና እዩ ክትብል ሓቢራ። ስኒትን ምክብባርን ህዝቢ ኤርትራ ንነዊሕ ዓመታት ዝተነድቀን ብመስዋእቲ ዝደልደለን ከም ዝኾነ ብምጥቃስ ድማ፣ ነዚ ጸጋታት እዚ ኣብ ምዕቃብን ምድንፋዕን ተራ ኩሉ ዜጋታት ክዓዝዝ ከም ዝግባእ ኣስሚራትሉ። ወይዘሮ ኣመተ ኣስዒባ፣ ዝህነጹ ዘለዉ ዓበይቲ ዲጋታትን ዝዋደዱ ዘለዉ ትካላት ማሕበራዊ ኣገልግሎትን ንርሁው ጽባሕ ዝኣመቱ ምዃኖም ብምንጻር፣ ንዝያዳ ናህርን ዕቤትን ኮማዊ ተሳትፎ ክዓቢ ኣዘኻኺራ። ተሳተፍቲ ብወገኖም፣ ኩሉ ድሕሪ ሃገርን ሃገራዊ ክብረትን ምዃኑ ብምምልካት፣ ታሪኽናን ክብርታትናን ናብ ዝቕጽል ወለዶ ንምምሕልላፍ ብዕቱብ ክስራሓሉ፣ ጉዳይ መሬት ቆላሕታ ክግበረሉ ዝብሉን ካልኦትን ርእይቶታት ብምቕራብ፣ ድልውነቶም ንዝበረኸ መኸተ ደጊሞም ኣረጋጊጾም። ቅያ ዝተሰርሓሎም ታሪኻዊ ቦታታት ኣሰሮም ከይሃስስ ምስ ዝዕቀቡ፣ ሓደስቲ ወለዶታት ታሪኾምን መንነቶምን ብዝግባእ ፈሊጦም ክወርሱን ንከመሓላልፉን ዘለዎ ተራ መዳርግቲ የብሉን። ስለ ዝኾነ ድማ እዮም መንእሰያት ዞባ ሰሜናዊ ቀይሕ ባሕሪ ኣብ ዞባኦም ዘሎ ታሪኻዊ ቦታታት ከይሃስስ ግቡእ ክንክን ክግበረሉ ጸዊዖም ዘለዉ። ንጸብጻብ ሄርሞን መኮነን፣ ብርሃነ ዓንደመስቀል። ኣብ ታሪኻዊ ቦታታት ናቕፋን ኣፍዓበትን ዑደት ዘካየዱ መንእሰያት ዞባ ሰሜናዊ ቀይሕ ባሕሪ፣ ዝተዓዘብዎ ድፋዓትን ኣሰራት ገድልን ብባህርያዊ ሓደጋታት ዝናብ፣ ውሕጅ፣ ንፋስን ካልእን ይበርሱ ስለ ዘለዉ፣ ከይሃሰሱ ከለዉ ኩለንተናዊ ክንክን ክግበረሎምን ብግቡእ ክዕቀቡን ኣዘኻኺሮም። ሓላፊ ሃማማተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማንን ሓላፊ ፖለቲካውን ውድባውን ጉዳያት ማሕበር ኣብቲ ዞባ መንእሰይ እድሪስ መሓመድ ዓሊን ንኤሪና ኣብ ዝሃብዎ ሓበሬታ፣ ቅርሲ ጭብጢ ታሪኽ ምዃኑ ጠቒሶም፣ እቲ ብዝተፈላለየ ጠንቅታት ዝዓኑን ዝድፈንን ዘሎ ታሪኻዊ ቅርስታት ኣዝዩ ከም ዘተሓሳሰቦም ብምግላጽ፣ እቲ ኣብ ዓለምና ውሑድ መዳርግቲ ጥራይ ዝርከቦ ታሪኽ ኤሪትራዊ ጅግንነት ዛንታ ኮይኑ ንኸይተርፍ ብግቡእ ናብ ወለዶታት ዝሰጋገረሉ ስጉምቲ ክውሰድ ጸዊዖም። ቅድሚ 26 ዓመታት ኣብ ዓሽሩም ዝሓረረ ኣጽዋር ጸላኢ፣ ጽርግያ ንኽስራሕ ተባሂሉ ካብቲ ቦታ ተኣልዩ ሓመድ ብምድፋኑን ብውሕጅ ብምውሳዱን፣ እቲ ዝተረፈ ንኽብደት እቲ ኩነታትን ቅያ ተጋዳላይን ዝገልጽ ኮይኑ ከም ዘይረኸብዎ፣ ኣብ ከተማ ናቕፋ መዕቆቢ ተጋደልቲ ዝነበረ ትሕቲ ባይታዊ ኣባይቲ ድማ ኣብ ውልቃዊ ረብሓታት ይውዕል ብምህላዉ ንሓደጋ ዝተቓልዐ ምዃኑ ብምሕባር፣ ቆላሕታ ክግበረሉን ክጽገነን ተላብዮም። ካብቲ ዑደት፣ ንታሪኽ ሰውራ ኤርትራ ኣብቲ ታሪኻዊ ፍጻሜታት ዝተኻየደሉ ቦታታት ከይዶም ክዕዘቡ ብምኽኣሎም ሓበን ከም ዝስምዖም ዝገለጹ እቶም መንእሰያት፣ ከምዚ ዝበለ ናብ ታሪኻዊ ቦታታት ዑደት ናይ ምክያድ መደብ ብዝተወደበ መልክዕ ክቕጽል ዘለዎም እምነት ገሊጾም። ኣብ ደቂ ገብሩ ንኡስ ዞባ ዓተክሌዛን ሕጽረት ስተ ማይ ሰብን ጥሪትን ንምፍታሕን ልምዓት ጀራዲን ንምድንፋዕን ሓዳስ ዲጋ ትህነጽ ኣላ። 60 ሚእታዊት ናይቲ ዕዮ ተዓሚሙ ምህላው ዝሓበረ ነቲ ስራሕ ዝመርሕ ዘሎ ኢንጂነር ብርሃነ ከሰተ፣ እታ ዲጋ ምስ ተዛዘመት ትሕተ ባይታውን ጽፍሓውን ትሕዝቶ ማይ እቲ ከባቢ ብምውሓስ ክሳብ 100 ሄክታር ናይ ምልማዕ ዓቕሚ ክህልዋ ምዃኑ ገሊጹ። ኣብቲ ስራሕ ካብ በረኽቲ ቦታታት ንዝወርድ ወሓይዝን ምክልኻል ድበትን ዕቱብ ኣቓልቦ ተዋሂብዎ ይስራሓሉ ከም ዘሎ ዘመልከተ ኢንጂነር ብርሃነ፣ ኣብ ልዕሊ እታ ዲጋ ዝካየድ ዘሎ ናይ ምፍዋስ ስራሕ ነዚ ዝዓለመ ከም ዝኾነ ኣረዲኡ። ኣመሓዳሪ ንኡስ ዞባ ዓተክሌዛን ኣቶ ሰሎሞን ሃይለ ኣብ ዝሃቦ ሓበሬታ፣ ነበርቲ ደቂ ገብሩ ብውህሉል ተመክሮ ናይ ልምዓት ስለ ዘለዎም፣ ነታ ዲጋ ኣብ ምርግጋጽ ውሕስነት መግቢ ክጥቀሙላ ምድላዋቶም ከጻፍፉ ኣዘኻኺሩ። ንሱ ወሲኹ፣ ምንጪ ማያት ኣሃብቲምካ ህዝቢ ሃብረንቀቓ እቶቶም ዘኻዕብትሉ ኩነታት ንምፍጣር ዝዓለመ ዲጋ ናይ ምስራሕ መደብ ድሮ ተጀሚሩ ምህላው ብምሕባር፣ ልምዓት ጀራዲን ንምምዕባል ድልውነቶም ኣጻፊፎም ከም ዘለዉ ኣነጺሩ። ናይ ማይ ጸገም እንተዘይኮይኑ፣ ናይ ልምዓት ጀራዲን ኣፍልጦን ዓቕምን ኣለና ዝበሉ እቶም ነበርቲ፣ ምህናጽ ናይታ ዲጋ ንህዝቢ እቲ ከባቢ ዓቢ ፍታሕ ከም ዝኾኖን ንህይወቶም ብእወታ ክልውጦ ትጽቢት ከም ዝግበረሉን ሓቢሮም። ትሕዝቶ ማይ ከባቢኦም እንተተዋሒሱ፣ ዓቕምታቶም ኣወሃሂዶም ከልምዑ ድልዋት ምህላዎም ጠቒሶም ድማ፣ ካብ ዓተክሌዛን ናብ ደቂ ዘርኡን ዋራን ዝኣቱ ኣብ መስርሕ ዘሎ ሓድሽ ጽርግያ፣ ምህርቶም ብኣጋ ናብ ዕዳጋታት ንኽበጽሕ ደራኺ ተራ ከም ዘለዎ ብምግላጽ፣ መንግስቲ ንዝገበረሎም ቆላሕታ ኣመስጊኖም። ማሕበር ኣርባሕቲ ንህቢ ዞባ ማእከል ምህርቱ ክብ ብምባል ጠለባት መዓር ንምምላእ ይጽዕር ከም ዘሎ ኣቦ ወንበር እቲ ማሕበር ገሊጹ ኣሎ። ዮናታን ይዕብዮ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ማሕበር ኣርባሕቲ ንህቢ ዞባ ማእከል ምህርቱ ክብ ብምባል ጠለባት መዓር ንምምላእ ኣብ ሓያል ጻዕሪ ከም ዝርከብ ኣቦ ወንበር እቲ ማሕበር ኣቶ እዮብ ክንፈ ገሊጹ። ኣቶ እዮብ ንኤሪና ኣብ ዝሃቦ ሓበሬታ፣ ካብ ዝምስረት 10 ዓመታት ኣቑጺሩ ዘሎ ማሕበር ኣስታት 100 ኣባላት ከም ዘለዎ ጠቒሱ፣ ህዝቢ ጽሬቱ ዝተሓለወ ብቑዕ መዓር ንኽረክብ ከም ዝነጥፍ ኣረጋጊጹ። ማሕበሮም ምምሕዳር ዞባ ማእከል ኣብ ዝፈቐደሎም መሸጢ ቦታ ንኪሎ መዓር ካብቲ ናይ ዕዳጋ ብ20 ሚእታዊት ጎዲሉ ንኪሎ ብሕሳብ 400 ናቕፋ ይሸጦ ከም ዘሎ ብምሕባር ድማ፣ ምህርቲ ማሕበር ንምዕባይ ዝሕግዝ ስልጠና ብጨንፈር ሚኒስትሪ ሕርሻ ከም ዝወሃቦም ኣረዲኡ። ኣብ ዝሓለፉ ዓመታት እቲ ማሕበር ከምቲ ዝግባእ ከም ዘይዓየየ ዝጠቐሰ ኣቶ እዮብ፣ ኣብ ነሓሰ 2013 ድሕሪ ዘካየዶ ጉባኤ ግን፣ ውዳበኡ ኣሐይሉ ምህርቱ ንምዕባይ ዓበይቲ መደባት ሰሪዑ ብምንጣፍን ሓረስቶት ኣብ ምፍራይ ንህቢ ዘለዎም ንቕሓት ንምዕባይ ብዝገበሮ ቀጻሊ ጻዕርን፣ ኣብዚ ዓመት እዚ ካብ 60 ክሳብ 70 ኩንታል መዓር ከም ዝሓፈሱ ሓቢሩ። ሚኒስትሪ ሕርሻ ዝገብረልና ምድጋፍን ምትብባዕን ንዕቤት ምህርትና ወሳኒ እዩ ዝበሉ ኣባላት ማሕበር ብግደኦም፣ መንግስቲ ንዝፈጠረሎም ባይታ ተጠቂሞም ተዳኺሙ ዝጸንሐ ንጥፈታቶም ንምምዕባል ይሰርሑ ከም ዘለዉ ብምሕባር፣ ብቐጻሊ ዝግበር ምክትታልን ዝወሃብ ስልጠናታትን ዘሎ ጠለባት መዓር ንምምላስ ሓላፍነት ዘሰክሞም ምዃኑ ገሊጾም። ካብ ተጠቀምቲ ምህርቲ እቲ ማሕበር ወይዘሮ ራሕማ ሱሌማንን ኣቶ ተስፋህይወት ዓንደመስቀልን ድማ ንዝበለጸ ውጽኢት ማሕበር ዝርግሐ ክህልዎን መሸጢ ቦታታት ከስፍሕን ኣዘኻኺሮም። ማሕበር ኣርባሕቲ ንህቢ ዞባ ማእከል ኣብ ትሕቲ ጽላል ምምሕዳር ዞባ ማእከል ዝነጥፍ ብሕታዊ ማሕበር ኮይኑ፣ ብርትዓዊ ዋጋ ካብ ጨንፈር ሚኒስትሪ ሕርሻ ብዝረኸቦ ቆፎታት ኣብ ተኮር ኣብ 2 ሄክታር መባዝሒ ሹም ንህቢ ከም ዘለዎ ሰነዳት እቲ ማሕበር የመልክቱ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ናብ ንኡስ ዞባ እምኒ ሓይሊ ዘኽታማት ቆልዑ ንዝኣልያ ሸሞንተ ስድራ ቤታት ንነፍሲ ወከፈን 30,000 ናቕፋ ወጻኢ ብምግባር ብጥሪት ኣጣይሱ። ካብ ተጣየስቲ ተምሃራይ መንግስተኣብ ፍስሃየን ወይዘሮ ኣስመረት ትኩእን ንኤሪና ኣብ ዝሃብዎ ሓበሬታ፣ ብህዝብን መንግስትን ዝግበረሎም ዘሎ ሓገዝ መርኣያ ናይቲ ኣብ ልዕሊ ሰማእታትን ስድራ ቤቶምን ዘሎ ኣኽብሮትን ሓልዮትን ምዃኑ ጠቒሶም፣ ኣብ ዕለታዊ ህይወቶም ዓቢ ደገፍ ከም ዝኾኖም ሓቢሮም። ወይዘሮ ፋጥማ መሓመድ ብርሃንን ወይዘሮ ራሕማ ያሲንን ብወገነን፣ ንስድራ ስዉኣት ዝወሃብ ሓገዝ መነባብሮኦም ኣብ ምምሕያሽ ከም ዝኾኖም ጠቒሰን፣ ዓዲጎመን ዘለዉ ጥሪት ሕርሻዊ ንጥፈታቶም እናካየዱ ከራብሕወን ምዃኖም ኣነጺሮም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ተስፋ ገብርኤል ገብረስላሴ ኣብ ዝሃቦ ሓበሬታ፣ እቲ ናይ ምጥያስ መደብ ኣቐዲሙ ብዝተኻየደ መጽናዕቲ ከም ዝተተግበረ ኣረዲኡ። ኣቐዲሙ እውን ጽጉማት ተምሃሮ ንምሕጋዝ ብዝብል ዕማም ምዕዳል ናውቲ ትምህርቲ ክስራሓሉ ከም ዝጸንሐ፣ እዚ ናይ ሕጂ ሓገዝ ድማ ናቱ መቐጸልታ ምዃኑ ዝሓበረ ኣቶ ተስፋ ገብርኤል፣ ተጣየስቲ ረኺቦሞ ንዘለዉ ዕድል ተጠቒሞም ተረባሕቲ ንክኾኑ ኣበርቲዖም ክሰርሑ ተላብዩ።